كاوزي بمقاس أبز حلفة تخونتات سيلكا خلو قليل يكون النيرو وزوع سل بوليتيكيا خال الناس زواقات ننوعلو تسبيح سلام فتوات الخبرات انتخطت ناي بابلون شو لمون كم تلمود حدش انتكسات زعباتات تحتنا مسئلنا نجعلنا حدش شونكم سبسكرايب نجعلنا بيس وركم ما لايك شير من قد جمرو معات تشجر هزب لنا زتأمي معات زود البوليتيكيا خال الناس زواقات ننوعلو تسبيح فيسبوك تسبيح تيك توك تسبيح استفلا لي ميدياتات قليب صلاة تصقيع قليب استفلا لي من قدي نتبع عدنا زل شجرس لبوليتيكاوي روحان طقمن كتقاملو زدلي شجر تخشيتيلو زحزن زسمع زي كونس كم صبو اقاطامني بوليتيكاوي كسبي عداغا شقط كوعله زدلي اللي تلن دغنتو تناي تግራይ ባህሊ ከምቲ ዝወልኩኹም መሰረቱ ህዝቢ መሰረቱ ተገባሪ ህዝብን ጠቅላላ ገጠር ይኹን ከተሙን ተእመንካ እሊታት ባሕጨርጨር ኢሎም ከና አሶም ደሊ ይኮን ከና ዓቆም ደሊ ይኮን ሓደ ሃገር ሓደ ዓዲ ዓብይ ሃፍቱን ዓብይ ዓቕሙን እሊታት እዮም ስተማሃሪዮም ፖለቲካ ዝፈልጥዮም ፕሮግራም ከውጽ ዝኽእሉ ስትራቴጂክ ነድፉ ዝኽእሉ እዮም ንምናእስ ኢለ ይኮንኩን ግን እዚኦም ህዝብ እንታይ ሓዙ ህዝብ ንጎኒ ገዲፈም ከምቲ ኣብ ዝሓለፈ ጀሚሮም ዝነበሩ ስልጣን ሒዝና ኢሎም የትመ የብጽሕ ስለዚ እተብ ትግራይ ዘሎ ጸገምን ሽግርን የፖለቲካው ከስብን ረብሓን ሸቀጥን ተጥቀምሉ ዝኽእሉ አካላት ኣለው ካብ ውሽጥና ካብ ተጋሩ ኮይኖም ፖለቲከኛታትና ምሁራትና ዝብሉ ናብ ልቦም ክምለሱ ኣብ ዝኾነ ግዜ እቶም ጠቕሊሎም ከም ተዓንቶ ዘልኩኹም ናብ ገረቦም ዝኸዱ ከይዶም እዮም ግን ብዝተፈላለየ መንገዲ ኣደናጊሮም ዝወሰድዎ ግን ይመፅለይ ክመፅእ ከዓ ውሕዳት እዮም ተምስተርፉ ክመፅእ ተምስተርፉ ውሕዳት እዮም ካውዚ ብምጋስ ኣብ ዝሓለፈ ትኹነታት ሲልካ ከሎ ቀሊል ኣይኮነን ነይሩ ብዙሕ ሴራት ሰሪሕሉ ሕገ መንግስት ትግራይ ይከበር ትብል ተለና እንታይ ማለት እዩ ዝብል ነገር ኣብ ዝሓለፈ ብሰፊሑ ዝተዘራሪብና ኣለና ሕገ መንግስት ማለት ኣብ ወረዳ ሰሓርቲ ዘሎ ቤት ምኽሪ ናይ መላእ ህዝቢ ሰሓርቲ ዝመረፆን ዘይመረፆን ዝወከሉ ህዝቢ ናይቲ ህፃን ይኹን ናይቲ ሽማግለ ይኹን ናይቲ ወጣት ይኹን ናይ ኩሉ ህዝቢ ክብሪ እዩ ድምፂ እዩ ነዚ ምኽሪ ቤት እዚ ዝቋፀሮ እውን ህዝቡ ባዕሉ እዩ ስለዚ ሕገ መንግስቲ ማለት ናይ ህዝቢ መብት ናይ ህዝቢ ናይ መጨረሻ ውሳነ እዩ ሕገ መንግስቲ ማለት እዚ ሕገ መንግስቲ እዚ ተዘይሃልዩ ነንባዕልና ክንባላዕ እምበር ሰላም ኮይና ክንነብር ኣይንኽእል ሓደ ዝገብረና እዚ ሕገ መንግስቲ እዚ ኣብ ርእሱ ንሱ እኳ ክንደይ ፀገማት ኣለዎ ህዝቢ ፍትሒ ይደሊ ሰላም ይደሊ ብትክክል ይፍታሓሉ ዘሎ ምፍታሽ የድሊ ታሰናይ ምምሕዳር ብትክክል ትፍታሕ ደላ ኣብ ስር ሕገ መንግስቲ ኮይና ናይ ህዝቢ ድልየት ነማልእ ደለና ስድራ ስዋኣትና ክንገብረሎም ዝግበአና ኩሉ ነገር ንገብር ደለና
ونات العلو كله قدم كله كبر هو هاوز قبا أبزع عد زيا من تعدي له مسوات زخفة لما نسي تقرأي سودرو خبر هو هاو ملو تركب طقم تلياون كركب له تحزمات ينبره دنگرگر نازي زبالاشي نازي زطفي سدراس وقتنا خبر زغلق حق منقسنا زفرس سرعة ألوينا زنقس أو كند لو على ونتنا مخبار أو كند استفانا قال هزبنا أنا بوت مملاس أو كالي حيتو كنس أمد غيرو منايم كوين إيلو أزيو ناينوح إيد اللوه صلاتنا زين السعر مخانا مسفلتو كما يغيرنا اينا نسعرهم إلهم اقيدهم باستراتيجي خن بسلتي اواديدهم صرح وزلو صرحي نازي زقبل مني نازي زقبل ابعاد زول باندا ابعاد زول شياط عدو انا تزي حالي دنديريتو قلا بلت ادغي خمس بحال سلطان تزحزنا بقراج كنبرين خيلن زولو افت مخته ايد زين ورم وا تعمي زبنيا قرنبيت كوي خوين حزب زي مرصه كان اب سلطان ممصا وانجلي بتግራይ وانجلي بزينا حزب مرጫ ናብ ስልጣን መምጻእ ወንጀል እዩ ብዙሕ ዋጋ ይተኸፊልዎ መሬት ረጊጹ ዘይጸግ መንእሰይ ትግራይ መንእሰይ ሰሓርቲ መስዋዕት ተኸፊሉ እዚን ምንታይ ይጉዕጸጽ እዚን ምንታይ ይርገጽ ዘም ስዋዕትና ዚኣቶም ወርቅ ኣይኮንን ንህዝቢ ትግራይ ወርቅ ኣይኮንን ህዝቢ ሰሓርቲ صبو زربا እኳይ ረኸቡን መኸተና ተናሹ ተቋሽሹ ተራኺሱ ብመን ብሕማቃት ብባንዳታት እዝክር እኮ ይኹም ኣብዚ ሓለፈ ውሕዳት ተኣኪቦም ታይሎም ኣብ ግጀት ሰራዊት ይውፃእ ኢሎም ታይሎም ምሕዳር ይውፅልና ዘምቼል ይውፃልና ኢሎም ዘምቼል ናይ ወረዳ ሰሓርቲ ምኽሪ ቤት ወይ ህዝብ ተመሪፅዎ ትምኽሪ ቤት የውርዶ ኣብዚያ ኮያታ ጉዳይ ኣብዚያ ኢኻ ህዝብ ሰሓርቲ ፀኒዕኻ ክትቃለስ ዘለካ